ኣርእስተ ዜና። ስትራቴጂ ዲጂታል ኢትዮጵያ 2030 ጋህዲ ንምግባር ኢንተርፕሪነርሺፕ ቁልፊ መሳርሒ ምዃኑ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም። ኣብ ክልል ትግራይ ልዕሊ 63,000 ነበር ተዋጋእቲ ናብ ሕብረተሰብ እንትሕወሱ ልዕሊ 6 ቢልዮን ብር ሓገዝ ከም ዝተገብረ ተመላኺቱ። ካብ ዜና ወጻኢ፣ መራሒ ሱዳን ጀነራል ዓብዱልፈታሕ ኣልቡርሃን ምስ ፕሬዚዳንት ቱርኪ ረሲፕ ጠይብ ኤርዶጋን ብምርኻብ ከም ዝዘተዩ ተሓቢሩ። ሰላም ጥዕና ሃብለይ ዝኸበርኩም ተመልከትቲ፣ ከመይ ትውዕሉ? ልክዕ ሰዓት 9 ኮይኑ ከምቲ ልሙድ መኣዲ ዜና ሒዝና መጺና ኣለና። ዜናታት እንዳምራሕኹም ምሳኹም ጸንሕ ኣነ ብርሃን ፍስሃ። ፈለማ ናብ ሓጸር ዜናታት። ስትራቴጂ ዲጂታል ኢትዮጵያ 2030 ብኹሉ መዳይ ባህሊ ፈጠራ ስራሕ ብምትእትታው ቀጻልን ቁልጡፍን ዝኾነ ዕቤት ጋህዲ ንምግባር ኢንተርፕሪነርሺፕ ቁልፊ መሳርሒ ምዃኑ ምክትል ቀዳማይ ሚኒስትር ተመስገን ጥሩነህ ሓቢሮም ኣለዉ። ፖሊሲ ልምዓት ኢንተርፕሪነርሺፕ ብዋናነት ንኹሉ ዝሓቁፍን መካተትን ጎስጓስ ሃገራዊ ኢንተርፕሪነርሺፕ ብምልዕዓል ኣብ ስትራቴጂ ዲጂታል ኢትዮጵያ 2030 ብዝጠዓዓም መልክዑ ዲጂታል ፈጠራ ስራሕን ተወዳዳራይነትን ዘበረታትዕን ዝድግፍን እዩ ክብሉ እቶም ምክትል ቀዳማይ ሚኒስትር ገሊጾም። እቲ ማዕቐፍ ፖሊሲ ጸገም ዝፈትሕ ማሕበረሰብ ንምህናጽ፣ ባህሊ ፈጠራ ንምጉልባትን እታወት ንምውሳኽ ከምኡ እውን ምቹው ስነ ምህዳር ንምህናጽ ዘኽእል ማዕቐፍ ዕቤት ኢኮኖሚ ምዃኑ እውን ምክትል ቀዳማይ ሚኒስትር ተመስገን ጥሩነህ ኣብ ማሕበራዊ ገጾም ኣብ ዘመሓላለፍዎ መልእኽቲ ኣፍሊጦም ኣለዉ። ኣብ ክልል ትግራይ ልዕሊ 63,000 ነበር ተዋጋእቲ ናብ ሕብረተሰብ እንትሕወሱ ልዕሊ 6 ቢልዮን ብር ሓገዝ ከም ዝተገብረ ተሓቢሩ። ኣብ ኲናት ሰሜን ክፋል እታ ሃገር ተሳቲፎም ብከይዲ ምፍታሕ ዕጥቅን መሊስካ ምጥያሽን ኣቢሎም ዝሓለፉ ነበር ኣባላት ሰራዊት ምክልኻል ፌደሪ ሕጋዊ ጥቕማ ጥቕሚ ኣብ ዝኽበረሉ መገዲ ዘድሃበ ዘተ ኣብ ኣዲስ ኣበባ ተሳሊጡ። ኮሚሽነር ኮሚሽን ብሄራዊ ተሃድሶ ተመስገን ጥላሁን ከም ዝበልዎ፣ ዋና ልኡኽቶ እቲ ኮሚሽን ኣብ ኩለን ክልላት ተዓጢቖም እናተዋግኡ ዝጸንሑ ኣባላት ብስልጠናን ሓገዝ ቁጠባን ናብ ሰላማዊ ህይወት ምምላስ ምዃኑ ብምግላጽ፣ ሰላም ንዝሐሸ ህንጸት ሃገር ምጥቃም ከም ዘድልን ኩሉ ወገን ካብ ጥቕሚ ዘይብሉ ፖለቲካ ወጺኡ ዘብዒ ሰላም ጠጠው ክብልን ከም ዝግባእ ኣተሓሳሲቦም። ብመሰረት ስምምዕ ፕሪቶርያ ኣብ ክልል ትግራይ ልዕሊ 63,000 ነበር ተዋጋእቲ ናብ ሕብረተሰቦም ዝተሓወሱ እንትኸውን፣ ነዚ ከይዲ ድማ ልዕሊ 6.7 ቢልዮን ብር ወጻኢ ተገይሩ እዩ። ብብርኪ ሃገር እውን ንልዕሊ 80,000 ነበር ተዋጋእቲ ልዕሊ 10 ቢልዮን ብር ሓገዝ ከም ዝተገብረ ተዛሪቦም። እቶም ኮሚሽነር፣ ሕዚ እውን ኣብ ዝተፈላለያ ክልላት ኣብ ጫካ ዝርከቡ ዝተዓጠቑ ሓይልታት መንግስቲ ዘቕርቦ ተኸታታሊ ጻውዒት ሰላም ተጠቒሞም ናብ ዘተ ጠረጴዛ ንክመጹ ጻውዒት ኣቕሪቦም ኣለዉ። ስትራቴጂ ዲጂታል ኢትዮጵያ 2030 ብቴክኖሎጂ ዝማዕበላ ከተማታት ንምህናጽን ኩነታት መነባብሮ ዜጋታት ንምምሕያሽን ዓብዪ ዓቕሚ ከም ዝፈጥር ሚኒስትር ከተማን መሰረተ ልምዓትን ጫልቱ ሳኒ ገሊጸን። ስትራቴጂ ዲጂታል ኢትዮጵያ 2025 ከተማታት ስማርት ሲቲ ምግባር ዘኽእል ጥንኩር መሰረት ከም ዘንበረ ዝተዛረባ እተን ሚኒስትር፣ ከተማታት ካብ ምድላው ትልሚ ጀሚሩ ብዲጂታል መንገዲ ንክምርሓን ኣወሃህባ ኣገልግሎተን ምዕቡል ንክኸውንን ርኡይ ኣስተዋጽኦ ከም ዘበርከተ ሓቢረን ኣለዋ። እቲ ሓዱሽ ስትራቴጂ ዲጂታል ኢትዮጵያ 2030 ከተማታት ካብ ስማርት ከተማነት ብተወሳኺ ብቴክኖሎጂ ዝማዕበላን ክኾና ዘኽእል እዩ ኢለን። መንግስቲ ምድማር ከተማታት መርኣያ ፈጠራ፣ ቴክኖሎጂን ብልጽግናን ንክኾና ትኹረት ሂቡ እናሰርሐ ከም ዝኾነ ብምግላጽ፣ ዲጂታላይዜሽን እውን ነዚ ዓወት ቀንዲ ዓቕሚ ከም ዝኾነ እየን ተዛሪበን ዘለዋ። ንሕርሻ ብቴክኖሎጂ ብምድጋፍ ፍርያትን መፍረያይነትን ምዕባይ ቁልፊ ኣጀንዳ መንግስቲ ከም ዝኾነ ሚኒስትር ሕርሻ ኣዲሱ ኣረጋ ገሊጾም። ኣብ ስትራቴጂታት ሜካናይዜሽን ሕርሻን ልምዓት ሕርሻ ከተማን ዝጠመተ መድረኽ ምኽክር መዳርግቲ ኣካላት ይካየድ ኣሎ። ሚኒስትር ሕርሻ ኣዲሱ ኣረጋ ኣብቲ እዋን ከም ዝበልዎ፣ መንግስቲ ንዓውዲ ሕርሻ ብዘመናዊ ቴክኖሎጂ ብምድጋፍ ውፅኢታዊ ንምግባር ብቆራፅነት እናሰርሐ ይርከብ። መንግስቲ ሕርሻ ንምምዕባል ማሽነሪታት ሜካናይዜሽን ሕርሻ ካብ ቀረፅ ነፃ ንክኣትዉ ከም ዝገበረን ትራክተራት ሓዊሱ ብርክት ዝበላ ኮምባይነራት ናብ ሓረስታይ ከም ዝበፅሓን ተዛሪቦም። ስለ ዝኾነ ድማ ኣብ ዝሓለፉ ዓመታት 6.3 ሚልዮን ሄክታር መሬት ብሜካናይዜሽን ሕርሻ ምልማዕ ከም ዝተኸኣለ ኣረዲኦም እዮም። ቤት ምኽሪ ክልል ኣምሓራ ስሩዕ ጉባኤኡ ዝተፈላለዩ ሽመታት ብምጽዳቕ ተዛዚሙ። ንዝሓለፉ ክልተ መዓልትታት ኣብ ዝተፈላለዩ ጉዳያት ብምዝታይ ክካየድ ዝጸንሐ እቲ ቤት ምኽሪ 17 ታሕሳስ 2018 ብርእሰ ምምሕዳር እቲ ክልል ኣረጋ ከበደ ዝቐረቡ ዝተፈላለዩ ሽመታት ብምምርማር ኣጽዲቑሎም። እቲ ቤት ምኽሪ ካብዚ ብተወሳኺ ብፕሬዚዳንት ላዕለዋይ ቤት ፍርዲ እቲ ክልል ኣይተ ኣለማንተ ኣግደው ዝቐረቡ 174 ናይ ወረዳ ዳያኑ ሽመት ብምቕባል ከም ዘጽደቐ እውን ግልጋሎት ዜና ኢትዮጵያ ጸብጺቡ። ተመልከትቲ፣ ሕዚ ድማ ብዝርዝር ናብ ዝሓዝናዮም ዜናታት እየ ክሓልፈኩም። መንግስቲ መባፅሕ ቱሪዝም ብምዕባይን ኮንፈረንስ ቱሪዝም ጠመተ ሂቡ ብምስርሑን ኣብ ዘፈር ቱሪዝም ሰፊሕ ውፅኢት ምምዝጋብ ከም ዝተኻኣለ ተሓቢሩ። ኢትዮጵያ ዘፈር ቱሪዝም ከም ሓደ ዓንዲ ቁጠባ ገይራ ምስራሕ ካብ እትጅምር ንነዘ ብርክት ዝበሉ ውፅኢታት ከም ዝተመዝገቡ እውን ተሓቢሩ ኣሎ። ንጸብጻብ ዛህራ መሓመድ፣ ሙሉ ብርሃን ግርማይ። ሃገራት ዘለዎም ሃብቲ ቱሪዝምን ሰብ ሰራሕ መወዳደሪ ዓቕምታት ተጠቒሞም ሃገሮም ብሰናይ መልክዕ ንክትፍለጥ ቱሪዝም ከም መሳርሒ ዲፕሎማሲ ይጥቀምዎ እዮም። ብቁጠባ ዝማዕበሉ ሃገራት እውን ብቱሪዝም ቁጠባኦም ንምሕጋዝን ዓለም ለኻዊ ምትሕብባር ንምጥንኻር ከም መሳርሒ ገይሮም ይጥቀምዎ እዮም። በዚ ዘፈር ዝተወሰኑ ሃገራት ከም ኣብነት ተሪእና፣ ጃፓናውያን ዘለዎም ባህላዊ ሓድግታትን ፌስቲቫላትን፣ ሲንጋፖር እውን መባፅሕ ቱሪዝም ብምዝማን፣ ዓረብ ኤምሬትስ ድማ ዓበይቲ ዓለም ለኸ መድረኻት ብምትእንጋድ ዑደተኛታትን ሰብ ሃብትን ምስሓብ ይጥቀምዎ እዮም። ኢትዮጵያ እውን ኣብ ዝሓለፉ ዓመታት ለውጢ ዘፈር ቱሪዝም ከም ሓደ ዓንዲ ቁጠባ ገይራ ምስራሕ ካብ ትጅምር ናብዚ ብርክት ዝበሉ ለውጥታት ተመዝጊቦም እዮም። በአጠቃላይ በሰባቱ ዓመት ውስጥ ካየን ትልልቅ ለውጦች አይተናል። የመጀመሪያው ለውጥ የታየው ብሓፈሻ ኣብ ውሽጢ 7 ዓመት ዝተሰርሑ ስራሕትታት ተሪእና ዓበይቲ ለውጥታት ተመዝጊቦም እዮም። ቱሪዝም ከም ዘይተጠቐምናሉ ግን ድማ ብርክት ዝበሉ ሃፍትታት ቱሪዝም ከም ዘለውና ዝተረዳእናሉ እዋን እዩ። ሕዚ ግና ፈጠራ ብዝተመልኦ መልክዕ በጀት ተመዲቡሉ ካብ ከተማ ኣዲስ ኣበባ ክሳብ ክልላት ኣብ ዘለዉ ቱሪዝም ጠመተ ተዋሂቡ እናተሰርሐ ይርከብ። መኣድን ሸገር ካብኡ ድማ መኣድን ወለዶን ንሃገርን ብዝብል ዝተሰርሑ ስራሕትታት ዓብዪ ለውጢ ኣመዝጊቦም እዮም። ኢትዮጵያ እውን መቐመጢት ሕብረት ኣፍሪካ ምዃናን ወናኒት ኩርዓት ኣፍሪካውያን ናይ ዝኾነ መንገዲ ኣየር ብምዃና ንቱሪዝም ተወዳዳሪት ንክትኸውን ዓቕሚ ንክህልዋ ገይሩ እዩ። ከም ሃገር ብዝተሰርሑ ዓበይቲ ስራሕትታት ልምዓት እውን ዓለም ለኻዊ ጉባኤ ኣብ ኢትዮጵያ ንክሳለጡ በሪ ከፊቱ እዩ። ኢትዮጵያ የምትታወቀው ከዚህ በፊት እንደው በሌዠር ቱሪዝም የምንለው የሆነ ባክፓከር ይመጣል፣ ሀገር ያያል፣ ባህል ይጎበኛል፣ ታሪክ ይጎበኛል፣ መልክዓ ምድራችንን አይቶ ይሄድ። ቅድሚ ሕዚ ኢትዮጵያ እትፍለጥ ብሌዠር ቱሪዝም እዩ። ዑደተኛታት ይመፁ እሞ ሃገርን ታሪኽን ይርእዩ ነይሮም። ቱሪዝም ቢዝነስ ተዳኺሙ ነይሩ። ስለዚ ኮንፈረንስ ቱሪዝም ተግባራዊ ጌርና ኢና። ኣብ 2016 ካብ 30 ኣይበልፁን ነይሮም። ኣብ 2017 ግና ሓሙሽተ ዕፅፊ ዓብዩ 156 ኢንተርናሽናል ኮንፈረንስ ኣዳሊና ኢና። ኣብ 2018 ዓመተ ምህረት ልዕሊ 20,000 ሰብ ንዝተሳተፈሉ መበል ካልኣይ ጉባኤ ለውጢ ንብረት ኣየር ሓዊሱ ብርክት ዝበሉ መድረኻት ተሳሊጦም እዮም። ባለፈው ዓመት ኒርሊ ወደ 1.29 ወደ 1.3 ሚሊዮን አካባቢ የውጭ ቱሪስት ነበረ። ኣብ ዝሓለፈ ዓመት 1.3 ሚልዮን ዝኾኑ ዑደተኛታት ወፃኢ ነይሮም። እዚ ማለት እቲ ዝነበረ ኣታዊ ካብ 2ን 3 ቢልዮን ኣይበልፅን ነይሩ። ኣብዚ ዓመት ግና 4.9 ቢልዮን ዶላር ኣታዊ ረኺብና ኢና። እዚ ንቁጠባ ሃገር እውን ዝለዓለ እጃም ኣለዎ። እዚ ዝሓዝናዮ ትልሚ 10 ዓመት እንትዛዘም 7.6 ሚልዮን ዑደተኛታት ወፃኢ ከም ዝህልወና ትፅቢት ኣለና። እቶም ዝረኣዩ ስራሕትታት እውን ነዚ እዮም ዝሕብሩ። መንግስቲ ምድማር ቱሪዝም ከም ሓደ ዓንዲ ቁጠባ ኮይኑ ግልጋሎት ንክህብ ኣብቲ ዘፈር ትፅቢት ዝግበር ውፅኢት ንምምፃእ ስትራቴጂ ብምሕንፃፅ ምስራሕ ከም ዝግባእ ይኣምን እዩ። በዓል ብዙሕ ወገን ዲፕሎማሲ ትኽተል ኢትዮጵያ ኣብ ዝሓለፉ ዓመታት ብዝወገነቶም ዝተፈላለዩ ዕዉታት ስራሕቲ ብዝተፈላለዩ ሃገራት ኣድናቖት ፈጢሩ እዩ። ኣብ ኣፍሪካ ዓሚዩቕ ዓቕሚ ከም ዘሎን ኢትዮጵያ ድማ ኣብነት ከም ዝኾነትን ኣብ ኢትዮጵያ ዝተረኸበ ውፅኢት ኣጉሊኻ ምውፃእን ምምሕያሽን ከም ዘድሊ ድማ ተሓቢሩ ኣሎ። ዝርዝር ኣለና፣ ተኸታተልና ንመለስ። ኣብ ከም ኣቋፅራ ፈረንጂ 1999 ዝተመስረተ ኣባል ሃገራት ጉጅለ 20 ኣብ ውሳነ ቁጠባ ዓለም ቁልፊ ግደ ዘለዎ ጉጅለ ሃገራት እዩ። ካብ ሓፈሻዊ ምህርቲ ዓለም 85 ሚእታዊ ከምኡ እውን ካብ ሓፈሻዊ ንግዲ ዓለም 75 ሚእታዊ ብፅሒት ዝሓዛ እተን ኣባል ሃገራት ጉባኤ ሎም ዘመን ንፈለማ እዋን ኣብ ዝሓለፈ ቅነ ኣብ ኣህጉር ኣፍሪካ ኣብ ደቡብ ኣፍሪካ ከተማ ጆሃንስበርግ ምስላጡ ይዝከር። በዓል ብዙሕ ወገን ዲፕሎማሲ እትኽተል ኢትዮጵያ ኣብ ዝሓለፉ ዓመታት ብዝወገነቶም ዝተፈላለዩ ዕዉታት ስራሕቲ ኣብ ጉባኤ ኣባል ሃገራት ጉጅለ 20 ብምዕዳም ተኻፋሊት ኮይና እያ። ብቀዳማይ ሚኒስትር ኣብይ ኣሕመድ ዝተመርሐ ጉጅለ ልኡኽ ኣብቲ ጉባኤ ዝተሳተፈ እንትኸውን፣ እቶም ቀዳማይ ሚኒስትር ንመራሕቲ እተን ኣባል ሃገራትን ዓለም ለኸ ትካላትን ጎና ጎኒ እቲ ጉባኤ ብምርካብ ኣብ ዝገበርዎ ዘተ ብሄራዊ ዓቕሚ ሃገርን ኣህጉራዊ ጉዳያትን ንምርዳእ ዕድል ዝፈጠረ ኣጋጣሚ ምንባሩ ተገሊጹ። በአፍሪካ ውስጥ ትልቅ አቅም እንዳለ የኢትዮጵያን ምሳሌና ኣብ ኣፍሪቃ ዓሚዩቕ ዓቕሚ ከም ዘሎን ኢትዮጵያ ድማ ኣብነት ከም ዝኾነትን ኣብ ኢትዮጵያ ዝተረኸቡ ውፅኢታት ሓበራዊ ተጠቃምነት፣ ስርዓት ፋይናንስ፣ ግደ ሃገራት ኣፍሪቃ ከመይ ኣጉሊኻ ምውፃእን ምምሕያሽን ከም ዘድሊ ዝምልከት መትከልና ክነስምዕ ክኢልና ኢና። Ethiopia is home to the African Union headquarters, meaning Addis Ababa is Africa's diplomatic capital. ነዚ ስዒቡ ኣብዚ ሕዚ እዋን መራሕቲ ዝተፈላለያ ሃገራት ዓለም ናብ ኢትዮጵያ ዝገብርኦ ዘለዋ ዑደት ካብ እዋን ናብ እዋን እናወሰኸ ምምፅኡ ዘሎ ወድዓዊ ኩነታት ኣብ ግምት ብምእታው እዩ። 2000 ዓመታት ዝሰገረ ርክብ ዘለወን ኢትዮጵያን ህንድን ኣብዚ ሕዚ እዋን ምሕዝነተን ናብ ስትራቴጂካዊ ርክብ ንምዕባይ ኣብዚ ቅነ ተስማዕሚዐን እየን። ትማሊ ቀይሕ ባሕሪ እትውንን ዝነበረት ኢትዮጵያ መባፅሕ ነጋዶ ህንዲ ኮይና ዘመናት ሓሊፎም እዮም። ሎሚ እውን ሰብ ሃፍቲ ህንዲ ኣብ ልዕሊ ቁጠባ ኢትዮጵያ ዘለዎም ኣበርክቶ ቀሊል ዝበሃል ኣይኮነን ክብሉ ቀዳማይ ሚኒስትር ህንዲ ናሬንድራ ሞዲ ኣብዚ ቅነ ኣብ ኢትዮጵያ ኣብ ዝገበርዎ ዑደት ገሊጾም እዮም። Indian companies are among the ኣብ ኢትዮጵያ ዓበይቲ ኢንቨስተራት ኩባንያታት ህንዲ እዮም። ከም ጨርቃ መርቂ ማኑፋክቸሪንግ፣ ሕርሻ፣ ጥዕናን ካልኦት ዘፈራት ልዕሊ 5 ቢልዮን ዶላር መዋእለ ንዋዮም ኣፍሲሶም እዮም። በዚ እውን ልዕሊ 75,000 ንዝኾኑ ኢትዮጵያውያን ዕድል ስራሕ ፈጢሮም እዮም። መተሓባበሪ ትምህርቲ ድሕረ ምረቃ ዝኾኑ ፕሮፌሰር ክሪሽነር ብወገኖም ቀዳማይ ሚኒስትር ህንዲ ኣብ ኢትዮጵያ ዑደት ምግባሮም ርክብ ክልቲአን ሃገራት ናብ ዝበለጸ ብርኪ ዘሰጋግር ምዃኑ ብምግላጽ፣ ብፍላይ ኣብ ዘፈር ትምህርቲ ዘሎ ምትሕብባር ከም ዘጠናኽር ድማ ገሊጾም እዮም። This visit of our Prime Minister Narendra Modi and with our Prime ዑደት ቀዳማይ ሚኒስተር ናሬንድራ ሞዲ ርክብ ክልቲአን ሃገራት ንኽጠናኸር እዩ ገይሩ። ኣብ ምትሕብባር ብሪክስ እውን ዝለዓለ ትርጉም ንኽህልዎ ገይሩ እዩ። ኢትዮጵያ ኣብ ዘፈር ቴክኖሎጂ ዕቤት እናመዝገበት እያ። As Ethiopia is a developing country. ኣብ መንጎ ክልቲአን ሃገራት ዘሎ ቁጠባዊ ዓቕሚ ጸንቂቕካ ንምጥቃም ርክበን ናብ ስትራቴጂካዊ ምሕዝነት ክብ ምባለን ቀዳማይ ሚኒስትር ህንዲ ናሬንድራ ሞዲ ተዛሪቦም። Prime Minister Doctor Abiy Ahmed and I took ቀዳማይ ሚኒስትር ኣብይ ኣሕመድን ኣነን ክልቲኣዊ ርክብና ናብ ስትራቴጂካዊ ርክብ ንምዕባይ ዘኽእል ስጉምቲ ወሲድና ኢና። እዚ ብምዃኑ ድማ ቁጠባ ክልቲአን ሃገራት ዘለዎ ዓሚቕ ኣብ ቴክኖሎጂ፣ ፈጠራ፣ መኣድን፣ ዘላቒ ልምዓትን ተሓዳሲ ሓይልን ብምትሕብባር ንምስራሕ ይሕግዘና እዩ። ብኻልእ ገጽ ኢትዮጵያ ኣብ ሓምለዋይ ኣሰር ዝወገነቶ ስራሕቲ ኣብ ሓለዋ ከባብን ሕርሻን ጭቡጥ ውፅኢት ንክምዝገብ ገይሩ እዩ። እዚ ድማ ኢትዮጵያ መበል 32 ዓለም ለኸ ጉባኤ ለውጢ ኩነታት ኣየር ንምድላው ዕድል ክትረክብ ገይርዋ እዩ። እዚ ዕድል ተሓጋዚት ዝነበረት ሃገር ኣብዚ ሕዚ እዋን ግና ኣብ ዝለዓለ ለውጢ ከም ዘላ ዘርኢ እዩ ክብሉ ተመራማሪ ልምዓት ሕርሻ ዶክተር መሪሁን ፍቅሩ ገሊጾም። ዓለም በዚህ ደረጃ ሪኮግናይዝ ለማድረግ ዓለም በዚ ልክዕ ኣፍልጦ ንምሃብ ኣብ ሃገርና እዚ መድረኽ ምድላው ንሕና እንተሰሪሕና ልዕሊ እዚ ውፅኢት ምምጻእ ከም እንኽእል ዘርኢ እዩ። እዚ ንሃገራት ኣፍሪቃ ትምህርቲ እዩ። ኢትዮጵያ ኣብ መላእ ኣፍሪካን እቲ ዞባን ዘለዋ ተሰማዕነት ብምዕባይ ብሄራዊ ዓቕማ ንምኽባር እትውግኖ ዘላ ስራሕቲ ዲፕሎማሲ ውፅኢት የምጽእ ምህላው ተመላኺቱ። ኣብ መወዳእታ ናብ ዜና ወጻኢ ከስግረኩም። መራሒ ሱዳን ጀነራል ዓብዱል ፈታሕ ኣልቡርሃን ምስ ፕሬዚዳንት ቱርኪ ረሲፕ ጠይብ ኤርዶጋን ብምርኻብ ከም ዝተዛተዩ ተሓቢሩ። ኣብ ርእሰ ከተማ ኣንካራ ዝተኻየደ ርክብ ክልቲአን መራሕቲ ብዛዕባ ጉዳይ ጸጥታን ምርግጋእን ሱዳን ከምኡ እውን ብዛዕባ ዞባውን ዓለም ለኻውን ጉዳያት ብፍላይ ማእኸላይ ምብራቕን ቀርኒ ኣፍሪካን ከም ዝተመያየጡ እዮም ተመላኺቱ ዘሎ። ፕሬዚዳንት ኤርዶጋን ንጋዜጠኛታት ኣብ ዝሃብዎ መብርሂ ኩነታት ሱዳን ኣብ ዓለም እቲ ዝኸፍአ ሰብኣዊ ቅልውላው ፈጢሩሎ ክብሉ ከም ዘጠንቀቑ ኣገልግሎት ዜና ቱርኪ ኣናዶሉ ሓቢሩ እዩ። ኣንካራ ንህዝቢ ሱዳን ክትህቦ ዝጸንሐት ሰብኣዊ ረድኤት ከተቐጽሎ ምዃና እውን ኣፍሊጣ ኣላ። ማዕዲ ዜና ቅድሚ ምዝዛምና ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። ስትራቴጂ ዲጂታል ኢትዮጵያ 2030 ጋህዲ ንምግባር ኢንተርፕሪነርሺፕ ቁልፊ መሳርሒ ምዃኑ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም። ኣብ ክልል ትግራይ ልዕሊ 63,000 ነበር ተዋጋእቲ ናብ ሕብረተሰብ እንትሕወሱ ልዕሊ 6 ቢልዮን ብር ሓገዝ ከም ዝተገብረ ተመላኺቱ። ካብ ዜና ወጻኢ፣ መራሒ ሱዳን ጀነራል ዓብዱል ፈታሕ ኣልቡርሃን ምስ ፕሬዚዳንት ቱርኪ ረሲፕ ጠይብ ኤርዶጋን ብምርኻብ ከም ዝተዛተዩ ተሓቢሩ። እምበኣርከስ ተመልከትቲ ማዕዲ ዜና በዘይ ዛዚምና፣ ስለምክትታልኩም ኣዚና ነመስግን። ሰላም።